ለሰን 5 ናይ ሮበርት ኪዮሳኪ ሜኪንግ ማኒ እያ ትብል ማለት እዩ። ብሓጻር ሜኪንግ ማኒ። እዛ ለሰን እዚኣ ሕጂ ከምዚ ምሻሎ ምኽርታት ዝዓይነቱ እሱሲ ከም ሃፍታም ኣቦ፣ ከምቲ ሃፍታም ኣቦ ድመኸሮን ናቱ ኣብ ህይወቱ ደጋጠሞን ምኽርታት እዩ ዝህብ ማለት እዩ። እንታይ ይብል? "Don't think money is real, think it's fake" እዩ ማለት እዩ። ገንዘብ ሓቂ ኢልካ ኣይትሕሰቦ። እዚ ማለት እዚ ሓቂ እዩ ማለት እዩ። ከምዚ ምሻሎ ወላ ገንዘብ ይሃልወካ፣ ከምዚ ኣለኒ ኢልካ ትሓስብ እንድሕር ኮንካ፣ ከመይ ገይረ ከውፅኦ ኢልካ ጥራሕ ኢኻ ትሓስብ ትኽእል። ስለዚ ድማ ገንዘብ ኣለኒ ኢልካ ደይትሓስብ እንድሕር ኮንካ፣ ከምኡ ይትሕሰብ ማለት እዩ። ገንዘብ ኣለኒ ኢልካ ደይትሓስብ እንድሕር ኮንካ፣ ምኽንያቱ ናብ ካልእ ክተውዕሎስ ትኽእል ኢኻ። ከምዚ የብልካ ስለ ትሓስብ ዘለኻ፣ ናብቲ ሓሳብካ ኣቲኻ ክትከይድ ስለ ትኽእል፣ ከምኡ ግበር ይብል ማለት እዩ። ናይ ኢኻ ንበሎ። ሕጂ እስኻ እተን 3000 ሲ ከመይ ገይረ ነተን 3000 ይረኽበን ኢልካ ምሕሳብ ኣሎ። እቲ ሓደ ድማ ከመይ ገይረ እታ ስራሕ ይሰርሕ፣ እታ ስራሕ ረኺበ ሲ፣ ምሻሎ እተን 3000 ሲ ምምፀን ኣይተርፈን እዩ። ተረዲካን? ወርሒ ሰሪሕካ ዲኻ፣ ዋላ ገለ ጌርካ ዲኻ ክመፀኻ እተን 3000። ሕጂ ገሊኡ ሰብ ከምኡ ዝብል ኣሎ። በቃ ጉዳይ ስርሑ ጥራሕ ድገብር ኣሎ፣ ገሊኡ ድማ እተን 3000 ዝሓስብ ሰብ ኣሎ። እስኻ ሲ እተን ገንዘብ ኣብታ መወዳእታ ወርሒ፣ ምሻሎ ንዓ ዲኾንካ ትሓስብ ዘለካስ ንምንታይ ደኣ? ነተን ደለዋኻ 3000 ገንዘብ ሲ ከመይ ጌርካ ስትረኽበን? ኣብ ጎደሎ ብደይ ጎደሎ 30 መዓልቲ ማለት ከምኡ ዓይነት ሓሳብ ክብል ስለ ዝደለየ ማለት እዩ። እቲ ኣድቫይስ ድህባ ድማ ብሊቭ ይብል ማለት እዩ፣ እመን። ኩሉ ነገር ሲ ኣባኻ ከም ዝጅመር ምዃኑ። ሓቂ ኢኻ እኮ። ኩሉ ነገር ኣባኻ እዩ ዝጅመር። ሓደ ሃፍታም፣ ሃፍታም ዝኾነሉ ሲ ብዕድል ዶ ብገለ ዝበሃል ነገር የለን። ሃፍታም ብዕድል እንተኾንካ ትኸስሮ ኢኻ። ምኽንያቱ ሃፍታም ኣተሓሳስባኻ ተዘይኮንካ፣ ከምቲ ዝበልናዮ ነይቲ ዓንተ ወይ ማለት እዩ፣ ገንዘብካ ክጠፍኣካ እዩ፣ ኩሉ ማለት እዩ፣ ክጠፍኣካ እዩ እቲ ገንዘብ። ልክዕ ከምቲ ኣብ ሓንቲ ቲክቶክ መን ከም ምዃኑ ሽሙ እንዳኣረስዐ እምበረ፣ እሱ ክዛረብ እንከሎ እንታይ ይብል? ዝኾነ ነገር ከምዚ ቼንጅ ዩ ማይንድሰት እዩ ማለት እዩ። ኣተሓሳስባኻ ሲ ቀይሮ ጠቕላላ ይብል ማለት እዩ። እቲ ህይወት ደለኻዮ ደይኮንካ ሲ፣ እቲ ህይወት ድነበርካዮ ደይኮንካ ሲ ደለኻዮ ኢኻ፣ እስኻ ዘለኻዮ እዩ እቲ ቀንዲ ማለት እዩ። እስኻ ሕጂ ገለ ነገር ክተውፅኦም ደለካ ኣብ ህይወትካ ነገራት ኣሎ፣ ኣብ ህይወትካ ከተእትዎም ደለካ። ኩሉ ሰብ ጌጋታት ኣለዎ። ወዲ ሰብ ሲ ጌጋ ኣለዎ ግድን ማለት እዩ። ሕጂ እስኻ እቲ ጌጋታትካ ሚኒማይዝ ጌርካ፣ ናብ ዝወሓደ መጠን ኣምፂኻ እቲ መኽሰብካ ድማ ከተዕብዮ እንድሕር ፈቲንካ፣ እስኻ እንታይ ኮንካ ኣለኻ ማለት እዩ። ሻሎ ናብ መገዲ ዓወት ገጽካ ትኸይድ ኣለኻ ማለት እዩ። ሕጂ ክተውፅኦም ዘለካ ነገራት ሻሎ ከምዚ ፍርሒ ዝኾነ ስስዐ ገለ እዚታት ኣሎ ክተውፅኦ ዘለካ ነገራት ማለት እዩ። ክተእትዎ ዘለካ ነገራት ድማ ከምዚ ትብዓት ኣሎ፣ ከምዚ ቆራጽነት ኣሎ፣ ከምዚ ሓሳብ ኣሎ፣ ከምዚ የማን ጸጋም ምባል ኣሎ። እዚታት ሕጂ ክተእትዎ ዘለካ ነገራት ይብል ማለት እዩ። ክተውፅኦም ዘለካ ነገራት ኣለውኻ፣ ክተእትዎም ዘለካ ነገራት ድማ ኣለውኻ ይብል ማለት እዩ። ሳልሰይቲ ኣድቫይስ ናይ ሮበርት ኪዮሳኪ ድብላ ድማ I don't work for money because I want it ይብል ማለት እዩ። ኣነስ ገንዘብ ስለ ዘድልየኒ ኣይኮንኩን ዝሰርሕ ይብል ማለት እዩ። ስለ ከምኡ ዝደሊ ገንዘብ ክሕዝ ስለ ዝደሊ እየ ዝሰርሕ ይብል ማለት እዩ። እዚኣ ድማ ልክዕ ከምታ ቀዳመይቲ ሓሳብ ዝበልናያ ምሳኣ እያ ትሰማማዕ ማለት እዩ። እንድሕር ከምኡ ኢልካ ትሓስብ ኮንካ ክተጥፍኦ ኢኻ ማለት እዩ። ናብ ምጥፋእ ኢኻ ትጽዕር። እንታይ እንድሕር ከምዚ ስለ ዝትደሊ ሃፍታም ክትከውን ትደሊ ተኾንካ ግን እቲ ገንዘብ ክትዕቅቦ ኢኻ። ናብ ገለ ክተጥፍኦ ኢንቨስት ክትገብሮ ስለ ትሓስብ ኣብ ገለስ ክትዕቅቦ ኢኻ ማለት እዩ። እዚ ድማ እንታይ ይብል ሮበርት፣ ኣነ ኣይደልየን እየ ገንዘብ ይብል ማለት እዩ። ከምዚ ምሻሎ ከምዚ ደድሕሪ ገንዘብ ኣይጎይን እየ። እንታይ ደኣ ከመይ ገይረ የምፅኦ እየ ድሓስብ ምሻሎ ቼዝ ኢት ከምዚ ደድሕሪስ ኣይጎይን እየ። እንታይ ደኣ ይገብሮ ይፈጥሮ ከም ድፈጥሮ እየ ድገብር ማለት ንገንዘብ ሲ ካብ ገለ ነገር ሲ የውፅእ። ከምኡ ዓይነት ሰብ ሕጂ ተስተብል ኢኻ ማለት እዩ። ካብ ድኾነ ነገር ሲ ቢዝነስ 200 ይወስድ ማለት እዩ። ኣብ ገለ ድኾነ ቢዝነስ እንተወይዱስ 200 ስሒቡ ይወፅእ። ብጣዕሚ ጎራሕ ድኾነ ሰብ ማለት እዩ። ሕጂ ከምኡ ማለት እዩ። እቲ ገንዘብ ሕጂስ ከምዚ ቼዝ ኣይገብሮን እየ፣ ኣይጎየን እየ ነቲ ገንዘብ ይብል ማለት እዩ። እንታይ ደኣ ምጉያይ ማለት ነቲ ገንዘብ ሕጂ ከምዚ ዋላ ወርሒ ምስራሕ ክኸውን ይኽእል እዩ። ወርሒ ሰሪሕካ ገንዘብ ትጎዮ። ኣብታ መወዳእታ ወርሒ ሲ ክትደክም ኢኻ። 25 መዓልቲ ገለ ምስ ገበርካ እተን ሓሙሽተ መዓልቲ ማራ ኢኻ ትውግፍ። ገንዘብ የብልካን ኣብ ጁባኻ። ኣጠራቒምካ ዲኻ ገለ ትውዳእ። ሽዑ እታ ሓንቲ ምስ ወሰድካ ድራግ ይኾነካ ማለት እዩ። ሕጂ እቲ ሃፍታም እንታይ ይገብር ኣሎ? ድራግ ገይሩ ይሕዘካ ኣሎ ማለት እዩ። እዛ ተኣሽሙስ ከም ድራግ እዩ ማለት እዩ ንዓኻ። ሕጂ ንስኻ ዋላ 1000 ግዜ ክትወፅእ ትደሊ ኣለኻ ካብቲ ስራሕ። ኣብታ መወዳእታ ወርሒ ግን እተን 3000 ክበካ እንከሎ ንስኻ ናብቲ ስራሕ ከም ትምለስ እዩ ዝገብረካ ኣሎ። ብኸመይ ተኢልካኒ? ንስኻ ገንዘብ እዩ ዘድልየካ። እተን ገንዘብ ምስ ሃበካ ነተን ገንዘብ ክትፈቅድ እታ ሓንቲ ወርሒ ተርክበካ። እታ ሓንቲ ወርሒ ክትፈቅድ እታ ሓንቲ ወርሒ ተርክበካ። ከምኡ እንዳበለ እዚ ሰብ እዚ እቲ ሃፍታም ማለት እዩ በቲ ድኻ ብግዜኡ እንዳተጠቀመ እሱ ግዜኡ ኣብ ጥቕሚ የውዕሎ ማለት እዩ። ድማ ግዜኡ ኣብቲ ስራሕ ናይቲ ሓደ የውዕሎ ማለት እዩ። ራብዓይ ኣድቫይስ ድቦ ድማ people fail to see the opportunities in front of them ይብል ማለት እዩ። እቲ ኣብ ቅድሚኦም ዘሎ ድኾነ ሻሎ ኦፖርቹኒቲ ድኾነ ነገር ሲ ኣይርእይዎን እዮም ማለት እዩ። ድኾነ ደሎ ኣብ ቅድሚኻስ መገዲ ኣሎ። ተረዲካን? ኣበይ እታ ሓንቲ መገዲ ንስኻ ትሓስባ እሳ ጥራሕ ኣይኮነት እታ መገዲ። ብዙሕ መገድታት ኣሎ፣ ግን ንስኻ እታ መገዲ መሪጽካ ኣለኻ። እንድሕር እታ መገዲ ኣይጠዓመትካ ተመሊስካ ክትከይድ በተን ኩለን ክትመርጽ ትኽእል ኢኻ። ጥራሕ እቲ መገዲ ፍለጦ ኣበይ ከም ዘሎ ማለት እዩ። ንስኻስ ድለዮ እቲ ኦፖርቹኒቲ እቲ ዕድል ሲ ድለዮ ማለት እዩ። ገሊኡ ሰብ ኣሎ ኸዓ ዕድላስ በቃ በዚኣ ጥራሕ እየ ድኸይድ ይብል ማለት እዩ። በዚኣ ባስ ከምሻሎ ንስኻስ ሓንጎል ድሃበካ ሓርኮትኮት ንኽትብል የማን ጸጋም ንኽትርኢ እዩ ማለት እዩ። ሕጂ ንስኻ ድማ ከምኡ ክትገብር ኣለካ። በቲ የማን በቲ ትርኢ በቲ ዝጠቕመካ በቲ ዝሓሸ በቲ ዝበለጸ ትብሎ ንዓኻ ማለት እዩ። ብኡ ጌርካ ትብገስ ማለት እዩ። Jump as quickly as opportunities as you do in conclusions ይብል ነይሩ። As quickly as opportunities as you do in conclusions። ልክዕ ከምቲ ኣብ ኦፖርቹኒቲስ ክስታይ ትነጥሮ ልክዕ ኣብቲ ኮንክሉዥንስ ድማ ከምኡ ጌርካ ጃምፕ ክትገብር ኣለካ ይብል ማለት እዩ። ክልተ ሕቶታት ኣለዋ ማለት ሲ ከምዚ ጠቐምቲ ዝኾና ኣብ ተኣሽሙስ ክልተ ሕቶታት ነብስኻ ትሓተን ኣለዋ ጠቐምቲ ዝኾና። ካብ ምንታይ? ንዕላማኻ ንኽትሃርም ማለት እዩ። ዕላማኻ ሕጂስ ኣነስ ሃብታም ክኸውን ዝብል ዕላማ እንድሕር ኣለካ ከምዚ ዋይን ሃውን ዝብላ ሕቶታት ኣለዋ። ዋይ ስለምንታይ ሃብታም ክኸውን ደሊኻ? ሕጂ እዚ ነብስኻ ትሓቶ ሕቶ እዩ። ሕጂ ወረቐት ቢሮን ክትሕዝ ኣለካ። ማለት እቲ ሓሳብካስ ክትጽሕፎ ኣለካ፣ ክኸደካስ የብሉን። ብዙሕ ምኽንያታት ብዛዕባ ዋይ ትብል ተኣሽሙ ተውጽእ ማለት እዩ። ስለምንታይ ኢኻ ተህብትም ደሊኻ ማለት እዩ። ብዙሕ ምኽንያታት ተውጽእ ከምዚ ስለ ዝኾነ። ሕጂ ንኣብነት ሓንቲ ካብቲ ምኽንያታት እንታይ ትብል? ደቀይሲ ክሰርሑ እምበር፣ ክመሃሩ እምበር ክሰርሑስ ኣይደልዩን። ኣብ ዓለም ስራሕ ክኣትዉስ ኣይደልዩን። ጉዳይ ትምህርቶም ከብሩ። እዚ ሕጂ ብጣዕሚ ዓቢ ዝኾነ ከምዚ መልሲ እዩ ማለት እዩ። ሕጂ እዚ ንባዕሉስ ከምዚ የደንፍዓካ እዩ። ኣብቲ ስራሕ ክትሰርሕሲ መን እዩ ዝሕግዘካ? እዚኣ ሕጂ እታ ሓንቲ ጥራሕ ብዙሕ ከምኡታት ኢኻ ከተውጽእ ከላ። ስለዚ እዚ እንታይ ይጠቕመካ? እዚ ዋይ ድብል ዘረባ ከምዚ ናብቲ ዕላማኻ መታን ኣተኪርካ ክትሰርሕ፣ መታን ድኻም ከይስምዓካ ኣብቲ ትሰርሖ ዘለኻ ነገር ይሕግዘካ ማለት እዩ። እዛ ዋይ ትብል ሕቶ ምስ መለስካ ናብ ምንታይ ትኸይድ? ናብ ሃው፣ ብኸመይ ማለት እዩ። ብኸመይ ድማ ብዙሕ መገድታት ተውጽእ ኣለካ ማለት እዩ። ሕጂ ሃው ትብል ሕቶ ከባድ እያ። ምኽንያቱ ከምዚ ምሻሎ ሓንቲ ግዜ ርኢ ኣቢልካሲ ብኸምዚ ኣሎ፣ ብኸምዚ ኣሎ ክትብል ኣይትኽእልን እያ። ወላ ኣብ ዝኾነ ግዜ ማለት እዩ። ወላ ድሕሪ ሰሙን ድዩ ኣብ ግዜ ዳሓሰብካ ድዩ ዳሓሰብካ በዚኣ ዶ ትሕሸኒ እንዳተዘራረብካ ምስቲ ተኣሽሙ እንዳገበርካ ኣብ ስራሕካ ትሓስቦ ድዩ ገለ ምሻሎ እንዳኸድካ ዝመጸካ ሓሳባት ኣሎ። ስለዚ እዛ ሃው ትብል ሕቶ ቀላል ኣይኮነትን። ኣብ መገዲ እንዳኸድካ ዲኻ ገለ ኣብ ዝኾነ ቦታ ድዩ ዝመጸካ ሓሳብ እንዳጸሓፍካ ትኸይድ ማለት እዩ። እዚ ከምዚ ዓይነት ነጥብታት እንድሕር ትጽሕፍ ኣለኻ ድማ ምሻሎ እቲ መገዲ ተቕልሎ ኣለኻ ማለት እዩ። እቲ ሃው ድብል ዘረባ ሕጂ ከም እንታይ ይኾነካ ኣሎ? ከም ስካላ ማለት እዩ። ናብ ክትህብትምሲ እቲ ስካላ ትኸዶ ዘለኻ እቲ ሃው ድብል ሕቶታት ንሱ ከም ስካላ መብጽሒ ይጠቕመካ ኣሎ ማለት እዩ። ሕጂ እቲኣ በዚኣ ብኸመይ በዚኣ ስራሕ ንእሽተይ ክጅምር፣ እታ ስራሕ ወዲአ ናብዚኣ ክኣቱ፣ በዚኣ ኣትየ ናብዚኣ፣ ናብቲኣ ከድካ ናብቲኣ፣ ናብቲኣ መወዳእቱ ናብታ ዕላማኻ ክትሃርም ኢኻ ማለት እዩ። ስመይ ከም ዝበልኩኹም ሪያን መሓመድ እዩ። እዛ መጽሓፍ እዚኣ ድማ ብጣዕሚ ኣገዳሲት ዝኾነት መጽሓፍ ኢለ ስለ ዝሓሰብኩዋ እየ ብኣ ጀሚረ ማለት እዩ። ሮበርት ኪዮሳኪ ባይ ዘ ወይ ከምዚ ብጣዕሚ ኦቨር ቲንከር ዝኾነ ሰብ እዩ፣ ብጣዕሚ ጂኒየስ ዝኾነ ሰብ እዩ። ዲፕ ኣትዩ እዩ ዝሓስብ ነዚ ሓሳባት ዝገልጾ ማለት እዩ፣ ነዛ መጽሓፍ እዚኣ ማለት እዩ። ስለዚ ድማ እየ እዛ ቀዳመይቲ መጽሓፈይ ብዛዕባ ገንዘብ ክትከውን መሪጸ። ደሓር ድማ ገንዘብ ዝኾነ ሰብ ኣብ ገለ ዕድሚኡ ምስ በጽሐ ግድን ብዛዕባ ገንዘብ ክሓስብ ኣለዎ ማለት እዩ። ሕጂ ስለዚ ድማ እየ ብናይ ገንዘብ መጽሓፍ ክጅምር ወሲነ ማለት እዩ። ናይ ሮበርት ኪዮሳኪ ሪች ዳድ ፑር ዳድ።